24 ሰዓታት ኣብ ሳዋ። ዓወት እዩ ዘሎ ውፅኢት ኤረይ። ኣለና ዋልታ ሃገር ዙር ኤርትራ ካብ ትጅምር ድሮ ካልኣይ ወርሓ ሒዛ ኣላ። ካብ ኣስመራ ዝጀመረቶ ንቕሎ ርእሲ ከተማ ዞባ ዓንሰባ ኣብ ዝኾነት ከረን ጻዕዳ ከየላገሰት ኣይሓለፈትን። እዚ ምልጋስ ፍርያት'ቲ ዞባ ዝኾነ ፍሩታ ክትቀምስን ፉል መሰላሕ ምስ ጅርጅር ኣቋስያ ክትቆርስን እዩ። ትበል መሬት ሰማይ ኣይጠፍኣናን እዩ ኣንቲና ዓወት ቅናይ ከምቲ ልሙድ እዩ ዓወት ናትና ባይታ ይመስክር ደቂ ምንዲና። ምኩራት ሰኣልቲ ፊልሞን የማነን ተስፋኣለም ሃብተገርግሽን ዓይኒ ካሜራኦም ብኽፉቱ ንጥንቁላሓስ ወሪድና ናብ ዞባ ጋሽ ባርካ ምስ ኣተና፣ ኣቑርደት ርጉኤ ከይለኸፍኩም ናበይ በለት። ኣብታ ሩባ ባርካ ተጎዝጒዝዋ ዝሓልፍ ምንጪ ፍሩታን ኣሕምልትን ዝኾነት ከተማ ካልእ ምቁር ነገር እውን ተዓዘብና። ኣማስያና ንኣቑርደት ዝባንና ሂብና ምስ ቀጸልና፣ ናብታ ኣእዳዋ ዘርጊሓ ትጽበየና ዝነበረት ማእከል ዕደና ወርቂ፣ ብሩርን ነሓስን ዝኾነት ቢሻ ኣተና። ኣብኣ ድማ ዓይኒ ካሜራናን ማይክሮፎንናን ብኽፉቱ ኣርባዕተ መዓልቲ ገበርና። ቢሻ ዝማእከሉ ሰፊሕ ቪድዮ ኣብ ቻነልና ተጸበዩ። ከምቲ ልሙድ እዩ ዓወት እዩ ዘሎ ውፅኢት ዓደይ። ከምቲ ልሙድ እዩ ዓወት እዩ ዘሎ ውፅኢት ኤረይ። ዓወት ኢልንደይ ዝወረስኩ ካብ ኣያታተይ። ቢሻ ክትለቀና ኣይደለየትን። ከርከበት ከኣ ክንድንጉያ ኣይፈቐደትን። ልብታትናን ካሜራታትናን ናብ ከርከበት በላ። ናብቲ ንሩባ ባርካ ከቲሩ ባሕሪ ኣብ ምድረ በዳ ዝፈጠረ ዲጋን ኣብ ከባቢኡ ዝሰላሰል ዘሎ ቁጠባዊ ንጥፈታትን ተዓዘርና። ንኸርከበት ማእከል ዝገበረ ንመጻኢ ኣቐዲሙ ዘርኢ ቪድዮ ብገለ መዳዩ ኣብ ኣለና ዋልታ ሃገር ተጸበዩ። ዓይኒ ኣብ ምሓዙ ንኸርከበት ኣብ ልብና ኣስፊርና ናብ ሳዋ ኣምራሕና። ናብ ማእከል ስልጠና ሓይልታት ምክልኻል ኤርትራ እንቋዕ ብደሓን መጻእኩም ኣብ ዝብል ታቤላ ክንበጽሕ እንከለና ሰዓት ሓሊፉ ነበረ። እታ ናይ መንእሰያት ከተማ ግን ብሓበን ኳዕ ኢላ ናይ ለይቲ ንጥፈታታ ትጅምር ነበረት። ንሕና ድማ ማያ ተወጂህና ኣብ ናይ ወጋሕታ ንጥፈታታ ንኽንጽንበራ ካሜራናን ማይክሮፎንናን ኣብ ተጠንቀቕ ጌርና ግንብው በልና። ፎሌን ወጋሕታ ሳዋ ኣቐዲማ ንቑሑ በለት። መሬት ወገግ እናበለት ድማ ናብ ስነዳና ኣተና። እዛ ገድሊ ዘሳገረት ፎሌን ወትሩ ንግሆ ኣብ ሳዋ ካብ ትድሀ ንዓመታ 2024 መበል 30 ዓመታ ክትደፍን እያ። መንግስቲ ኤርትራ ንኹነታት ጂኦግራፍያዊ ኣቀማምጣ፣ ማሕበረ ቁጠባዊ ኩነታት ሃገርን ተኣፋፊ ኩነታት ዞባናን ኣብ ግምት ብምእታውን፣ ህንጸት ሃገር ብኹሉ መዳዩ ንምድራኽን እዩ ኣብ 1994 ሃገራዊ ኣገልግሎት ዝኣወጀ። ዛጊት በዛ ጎልጎል እዚኣ ንዝተፈላለዩ ወለዶታት ዝውከሉ ልዕሊ 400,000 መንእሰያት ነቒሖም፣ ጸኒዖምን ተሪሮምን ሓሊፎም ኣለዉ። ኣንቲና ዓወት ቅናይ ከምቲ ልሙድ እዩ። ዓወት ናትና ባይታ ይመስክር ደቂ ምንድና ዝዓጠቐ ዝመሰለን ሰብ ኣብ ዘንገ እዛ ናዕሪ እዚኣ እምበኣር እያ ንመንእሰያት ኣብ ሓደ ረምታ ኣስሚራ፣ ኤርትራውነት ዘስረጸት፣ ዳግመ ህንጸት ሃገር ዝደረኸት፣ ንቢንላዲን ሓዊስካ ግብረ ሽበራውያን ዘምከነት፣ ንወራር ወያነ ኣመኪታ ናብ ግብኣተ መሬት ዘፋነወት፣ ንእገዳን ጸቕጥን ሓያላት ኣበርዒና ክብሪ ሃገር ሰፍ ኣቢላ ናብ ብልጽግና እተምርሕ ዘላ። ከምኣ ገይሩ ንቅያ ስጡም መስርዕ ዝውክል ኣብነት ድማ የልቦን። ቃልሲ ህዝቢ ኤርትራ ብቐንዱ ንኤርትራ ካብ ኣርዑት መግዛእቲ ሓራ ንምውጻእ እኳ እንተነበረ፣ ብዙሓት ሓርነታት ንምጉንጻፍ እንተላይ እዩ ተኻይዱ። ማዕርነት ደቂ ኣንስትዮ ከም ሓደ ኣብነት ክውሰድ ይከኣል። ሳዋ ድማ ነቲ ውርሻቲ ሒዛያ ኣብ ጉዳይ መሰል ደቂ ኣንስትዮ ትዓዪ። ኣብ ሳዋ ደቂ ኣንስትዮ ብሰልፊ፣ ጨመተ ተኹሲ፣ ውጽኢት ኣካዳምያዊ ትምህርቲ ኣብ መልቀቕ ፈተና፣ ውጽኢት ሞያዊ ስልጠና ኣብ ማሞስ ጸብለል ዝበላ እየን። ስሜ ሓናን እድሪስ መሓመድ ዓሊ። ካበይ ኢኹም መጺኹም? ንኡስ ዞባ ዓንሰባ፣ ንኡስ ዞባ ሓልሓል፣ ዓዲ ቃርጻ። ዓዲ ቃርጻ። ኣባል ክንደይ ዙርያ? 35፣ 35። 35። 35 ዙርያ። 35። ክንደይ ጌርኩም ሳዋ? ክንደይ ወርሒ? 10 ወርሒ፣ 10 ወርሒ ምግባር ግዲደ ዘቅርብለይ። ክልተ ወርሒ ተሪፉኩም? ክልተ ወርሒ ተርፌና። ሕጂ እዚ ክልተ ወርሒ ተርፌና፣ ቀዳሙ ከኣ ለምሲልና። ሳዋ ከመይ ረኺብክዮ? ተማም። ሳዋ ኩሉ ልትበሃል፣ ዲብ ቤትና ልትበሃል ግዜ ዓላ ፍዕል ርኢኩ። ክም ሓውየ ከኣ ለትገብእ ወደየኮ። ኣልሓምዱሊላህ። ስዕ ሻር ዋጅብ ደኮ፣ እዚ ክልተ ሻር ታርፋ ነይሩ። ኣነ ሳዋ በጻሕኮ፣ ሳዋ ክም ሓውየ ወአትመምኮ፣ ሳዋ ግብየ ወአትመምኮ፣ ወአትመምኮ መድረሰቸ ወአትመምኮ፣ ዕለማየ ወበጻሕኮ፣ እንደ ቤ ላሎ ምዕል እብላዕልኮ፣ ዕለማየ በጻሕትለኮ፣ ሳዋ ከኣ ተማም ረኸብኮ። ካብ ሳዋ እንታይ ከሲብኪ? ኣነ ብዙሕ፣ ብዙሕ ዓደት ለለቡ። ቀዳማይ ቅድም ድራሰትካ። ድራሰት እግል ድራሰት ነበርኮ ለመጸኮ ድራሰት ኣትመምኮ። እጅትማዕየት ሊሬኮ ኣዳም ማሕበር፣ ብዙሕ እጅትማዕየት ብሓፈሻ ናይ ሙሉእ ኣዳም ትሓበር እንደለይካ ስዕቆም እያ ትብል። ምን ዓጅብ ሃገራት ያና ኣወል መረት ንዓጅብ ሃገርኮ እጅትማዕየት ዕሙምያ ንሳዋ ርኤኩ ብዙሕ ሓጃት ኣላ። ንመጀመርያ ግዜ ካብ ገዛ ክትወፅያ ወፂኹም? ከመይ ረኺብክዮ? ኣነ ተማም፣ እቲ ወቕቱ ክንግል ምምራር ቀድር ግን ተዓሊምና። እንታይ ከሲብኪ ካብ ሳዋ? እጅትማዕየት። እጅትማዕየት፣ ዝለጋ ዓይነት ድራሰት፣ እዚ ባዕብዩ ተዓሊም። ሎም መዓልቲ እንታይ ኢኹም ትዕለሙ ዘለኹም? ሎም መዓልቲ ማለት ኣነጻጽራ። ኣነጻጽራ። ግርም። ክንደይ መዓልቲ ኢኹም ኣነጻጽራ? ከምዚ ዓይነት ትምህርቲ ትምሃሩ? ሓደ መዓልቲ ብሰሙን ድዩ? ኣብ ሰሙን ሓሙሽተ መዓልቲ። ሓሙሽተ መዓልቲ። ኣብኡ ሄነ ውድድር ወደ ንተኩስ ማለት እዩ። ተኪስና። ሕጂ ሰንበት ተኪስና፣ ናይ 25 ኪሎ ተኪስና። ሕጂ ከዓ ሰንበት ናይ 100 ሜትር ኣለና። ብሕጂ ዝመፁ ኣለዉ 36 ዙርያ። ከምኡ እውን ኣብ ደገ ኮይኖም ዝከታተሉና ኣለዉ። እሞ እንታይ መልእኽቲ ኣለክን ንመወዳእታ? ናይ እግል 36 ዙርያ ወይ ሳዋ ተማምታ ብሎም ኩማ እግል ቀደም የርዓሎ ዙርያ ልቦኒ ተዓው ሳዋ ተማምታ ለሳደፈተኒ ኪት ዋላ ሓንቲ ተማዓል ዋላ ሓንቲ ምዕሊ ኢለ ሳዋ ጥዑምተ እንደበልኮ ምን ድራስቶም ገል የብጣሮ ገለ ወማከርኮም ብዙሕ ኣማከርኮ። ዕምባባ ዕምባባ መን? ዕምባባ ክፍለዝጊ ይቕራ። ክፍለዝጊ ይቕራ። ካበይ መፂኺ? ከረን ልግድቦም። ካብ ከረን። ኦኬ። ኣባል ክንደይ ዙርያ? ሰፈራ እንዳንኳ። 35። ኦኬ። ክንደይ ገጢ? እታ 48 ናና ለይ 42 ኢና። ስተ ወርሒ። ሳዋ ከመይ ረኺብክዮ? ሳዋ ታምታ ትክያ ከውደራ ለይሳ መሃርዳ ኒትፈለጥ ከሎ ሰሳ ብሄራት ተወሳኸካ ግርማ ሁለይጋ። ቅድሚ ሳዋ ምጻኸ እንታይ ትሓስብ ነይርኪ ብዛዕባ ሳዋ? ወይ ቅድሚ ሳዋ ምጻኸን ሕጂ ሳዋ ምስ መጻኸን ከመይ ረኺብክዮ ሳዋ? ሳዋ እንተ ጌርጋ ወለላ ሓሰብ ዝብለ ርግላ እተው ፍረሰና ታምተ ዋላ ገለገለ ይንርግላ ኣንቋላ ክደላ ግን ማራ ታምተ ሽከለይ ማሻን ማና ኩለሊ ሽከለይ ማዕራት ናድ ከደ ግርም ፍቕሪ ሲ እተይ ኣረዳ ትክያ ክብሉ ሌለ እስራ ከደላ ልምሊ ለይኽደለ ማራን ኣዳም ቋ ነርግና ለይኽደለ ማራን ለይኽደለ ማራን ታዲተይ ኣው ኢላ ርሰ ፍቕሪ ታምተ ግርም ዶክትራን ተማራ ታምተ ከደኒ ዳ ጸባል ለኩነ የና ሰናታ ግርም። ካብ ሳዋ ከሲበ እየ ትብልዮ ነገር ኣሎ ድዩ? እንታይ እሱ? እንታይ ከሲብኪ? ሳዋ ሰልፍ ሌላ ደንብርን ጋብ ክንት ይኹን ከደይና ልምት ተርጋ ኣጃሽ ተርጋ ኢና ልምት ገሪም ሲሆን ኣማራ ሲሆን ኣብ ሃብርዳ ከደ ኣዳምት ክንትረት ኣኽለ ሻክስትራ ኣደለ። ካብ ገዛ መጀመርያ ግዜ ክወፅእ ከመይ ረኺብኪ? ካብ ስድራ ተፈሊኺ ኣብዚ ተዓላሚት ኮንኪ ድሮ ከዓ 10 ወርሒ ጌርኪ ኣለኺ። 2 ወርሒ እንታይ ትብሊ ዘለዋ እሞ ከመይ ረኺብኪ? ሰልፍ ምን ከወርጋ ከረኣኾ ናራ ገለ ማራ ቀቢል ረውረስ የግን ገለ ይርቦ ደንብርና ትክንታይ ሰነክሎ እኒ ድንበሲ እኒና ከረኣኾ ሸኻኽሲ መና ትክንታይ ሰነክሎ ማራ ትኪራዳርኩ መናዳ ኢና ሸኻኽ ኣመስገን ደኩለነ ካህራስ ግርም ደክሰነ ከረኣኾ ተሻኽኮን። ኣብዚ ዘመናዊ ስልጠና ምስ ኩሉ ብድሆታቱን ጥበባቱን ዝምህር ቦታ ንኤርትራዊት ጓል ኣንስተይቲ ዝእግም ከም ዘየለ እስከ ካብ ቃል እዛ ዓላሚት ንስማዕ። ሰላም። ሰላም። መን ክብል? ስሚት የማነ በሃል። ስሚት የማነ። ማዕበል ይበሃል ካብ ኣለና ወልታ ሃገረ። እሺ፣ ጽቡቕ ነይራ። ኣባል ክንደይ ዙርያ ኢኺ? ኣነ ስሚት የማነ ስመይ ማለት እዩ። ኣባል 33 ዙርያ ሃገራዊት ኣገልግሎት እዩ። ኣብዚ ከዓኒ ከም ኣባል ኮይነ ካብ ዙር ናብ ዙር ይውፅእ ኣለኹ ማለት እዩ። ሕጂ ዓላሚት ዲኺ ዘላ? እዋ፣ ዓላሚት። ሕጂ ናይ ሎም መዓልቲ ነጥብታት እንታይ ነይራ? ናይ ሎም መዓልቲ ትምህርትና ብዛዕባ መካኒካዊ ኣፋናጀራ ቡምባ እዩ ዝበሃል ማለት እዩ። ኣፋናጀራ ከመይ ጌራ ትፍንጀር፣ ከመይ ገይሩ ናይ ኣገባብ ዝተኻየደ ትፍንጀር፣ ካበይ ናበይ ዙርያ ድካየድ ኩሉ ነገራት ንማሃሮ ማለት እዩ። ትመሃሮ ክንደይ ሰዓታት ይረአ? 2 ሰዓት ልምምድ ማለት እዩ። 2 ሰዓት ሓሳብ ተማሂሮም መጀመርታ ብኣባሎም ይርዳእ፣ ድሕሪኡ 2 ሰዓት ናብ ባዕሎም ንባዕሎም ይረዳዱ ማለት እዩ። ውልቀ ሰብ ካብ ጋንታ ውልቀ ሰብ ኣውፂኻ ተረዳድኦም ማለት እዩ። ተምሃሮ ከመይ ኣለዉ? ብጣዕሚ ጽቡቅ ኣሎ። ካብ ኩሉ ክልሰ ሓሳብ ንላዕሊ። ንቑዓት። ኣብዚኣ ናይ ቡምባ ኢና ረኪብና ኣለዎም ነርና። ቡምባ እውን ከም ዝረኣኹም እያ። ንፉዓት። ንፉዓት እዮም። ንፉዕ መምህር ስለ ዘሎ ንፉዓት ዶ ኾን ዘለዉ መስለኒ። ዋይ፣ ከምኡ ዶ ኸውን? ብሓፈሻ ሳዋ ከመይ ረኪብክዮ? ሳዋ ኣምላኽ ይመስገን ደሓን። ደሓን እዩ? ሳዋ ግለጽያ ተዝብለኺ እንታይ እዩ? ብኸመይ ምገለጽክያ? ዓባይ መምህር እያ። ብኸመይ ዓባይ መምህር? ብዓብዩ ናይ ህይወት ትምህርቲ ኣለዋ። ምስ ሰባት ምትሕብባርካ ብዙሕ ትምህርቲ ኣለዋ። ካብ ነብሰይ ዘይኮንኩስ ካብ ብዙሓት ሰባት ትምህርቲ ስለ ትወስድ ዓባይ መምህር እያ። ካብ ብዙሕ ኣብ ሽዱሽተ ዞባታት ዝመጹ ተምሃሮ እዮም ዘለዉ። እዎ፣ ብዙሓት። ሕጂ ኸዓ ኣብ ኣወዳት ስለ ዘለና ንሕና ኸዓ ኣዋልድ ነርናስ ኣብ ኣወዳት ብዙሕ ትምህርቲ ኢኻ ትወስድ። ዝተፈላለየ ኣንጻር ጸወታስ ከመይ ዓይነት ትምህርቲ ኣለዎ ትወስድ ኢኻ። ሓፈሻዊ ትሽዓተ ብሄራዊ ሓደ ኮይኑ። ኦ፣ ማራ እዩ ዘገርመካ። ክንደይ ሰባት መጺኦም ኣብዚ ሓንሳብ ብሓንቲ ትእዛዝ ክኸዱ ከለዉ ማራ እዩ ዘሐጉሰካ። ዲስፕሊን ከ? ዲስፕሊን ብጣዕሚ ጽቡቅ። ወላ ሓንቲ። ጽቡቅ እዩ። እዎ። ብዛዕባ ሳዋ ዝኾነ ነገር ዘይኮን ዘረባ እንድትዛረቡ እንታይ መልሲ ኣለኪ? ከም ተቐበልካያ እንድያ መጀመርታ። ካብ ደገ ኢና መፂና ንሕና ሕጂ። እቲ ደገ ኮይኑ ብዛዕባ ሳዋ ድማ ንዛረብ። እዚ እንታይ ጌጋ ርድኢት ሒዙ ኣሎ እምበር ሳዋስ ዝያዳ ከማን ጽቡቕ እዩ። ከይፈተንካያ ግን ዝኾነ ነገር ጽቡቕን ሕማቕ ክትፈልጥ ኣይትኽእልን። ኣብ ሳዋ ሰብ እዩ ዝስራሕ። እዋ፣ ጽቡቕ እዩ። እቲ ካልእ ንጥፈታት ሕጂ እዛ 2 ሰዓት ማለት እዩ፣ ግዜታት ኣለዉ። ንግሆ ንዓሪት ምስ ይኸዱ፣ ካብ ንዓሪት ምስ መጹ ሰልፊ ኣሎ። ካብ ሰልፊ ከዓኒ እቲ 2 ሰዓት ሰልፊ ድሕሪ ቁርሲ፣ ካብ ቁርሲ ተሰሪዖም ኣብዚኣ መጺኦም ትምህርቲ ወይ ምንጻር ናይ ተኹሲ ትምህርቲ ኣሎ፣ ወይ ናይ ዝኾነ ዓይነት ብረት ገለመለ ትምህርቲ ኣሎ። ሕጂ ሎማዓንቲ ናይ ቡምባ ኢላ ረኪብኩምላ እምበሪ ምንጻር እዩ ቀንዩ። ምንጻር ነይሩ። ምንጻር ቀንዩ። ከመይ ዓይነት ኣፋናጅራ ቡምባ ኢድ ትምህርቲ ከዓ ሎማዓንቲ ጸኒሓ። ካብዛ ኣቲኻ ከዓኒ ናይ ዕረፍቲ ግዜ ማለት እዩ። ድሕሪ 2 ሰዓት ክተርፍ እዩ። እወ፣ 2 ሰዓት 11:30 ተበጊስና ናይ ምሳሕን ናይ ዕረፍቲ ግዜን ማለት እዩ። ድሕሪኡ? ድሕሪኡ ከዓ ሰዓት 3 ልክዕ ኣብዛ ቦታ ንመጽእ ማለት እዩ። ኣብዛ ቦታ መጺና፣ ኣብዛ ዘለናዮ ቦታ ኮይና ዝኾነ ዓይነት ትምህርቲ ዘሎ ናይቲ መደብ ማለት እዩ፣ መደብ ዝጸሓፈልካ፣ ካብኡ ትምህርትኻ ተማሂርካ ናብቲ 2 ሰዓት ዘሎ ግዜ ናይ ሰልፊ፣ ሜዳ ሰልፊ ትጎልጎል ትኸይድ ማለት እዩ። ትኸዱ። ንስኹም ሰመይ ትኸዱ? እወ፣ ካብ እግሮም ኣይተርፍን እዩ። ተራ ደቂ ኣንስትዮ ዓለምቲ ኣብ ሳዋ? ተራ ደቂ ኣንስትዮ ዓለምቲ ሳዋ ውሕድ እንዲ ዘሎ። ማለት ውሕድና ኢና ዘለና፣ ውሕዳት ኣዋልድ ኢና። ሎሚ ጀሚሩ ካብ ኣወዳት ማለት እዩ። ኣብ ኣዋልድ ኢና ነርና። ብዙሕ የለዋን ደቂ ኣንስትዮ፣ ውሕዳት ኢና። ምስቲ ውሕዳት ምዃንና ግን ደሓን እዩ። ደሓን እዩ። ጽቡቕ ኢኹም ዘለኹም። ንሕና ደሓን ኢና ንብል፣ እቲ ሰብ ዝዕዘበና ከዓ ናቱ መልሲ ንጽበ ማለት እዩ። እሱ ሓደ ዙርያ መሪቕኪ፣ ካልእ ዙር ክትቅበል እያ? እዎ፣ ሓንቲ ዙርያ መሪቐ እየ። እዚኣ ካልኣይቲ ዙርያ። ካልኣይቲ ዙርያ መሪቐ። ሕጂ ኣየነቱ ንፍዑ? እዋ፣ እዚኦም ስለ ዘይወድኡ መን ንፉዓት ክትብል ኣይትኽእልን እያ። ምስ ወድኡ ግን ገምጋም ትወስድ። ግን ክሳብ ሓፈሻዊ? ሕጂ ግን ንፉዓት ኣለዉ ወላ እዚኦም። እቶም ቅድም ዙር ኣብዛ ደቂ ኣንስትዮ ነይረን። ደቂ ኣንስትዮ ነይረን? ደቂ ኣንስትዮ ነይረን። መን ንፍዑ? ደቂ ኣንስትዮ ንፋዕ። ኣዚና ኢና ነመስግነኪ ስለ ዝሃብክና ግዜ። Thank you. ኣብ ዲያስፖራ ዝነብር ህዝብና መልእኽቲ እንተሃልዩኪ ዕድል ክህበኪ። እሺ፣ ሓራይ መጀመርታ ነዚ ዝሃብኩምኒ ዕድል ከየመስገንኩም ክሓልፍ ኣይደልን እየ። ከምዚ ኢለ ደው ኢለ ንክዛረብ መጺኹም ንዓና ምበልኩም ከየመስገንኩም ክሓልፍ እየ ደጊመ። ብምሉእ ሓይልታት ምክልኻልን ናብ ደገ ዘለውን ከኣ ኣጆና ጽቡቕ ኣለና። Thank you፣ ኣኔና። እሺ፣ thank you። ርኡይ ዕማም ሳዋ ዜጋ ምስራዕ እዩ። እቲ መስርዕ ድማ ስጡም ክኸውን ኣለዎ። ኣብዚ መስርዕ እዚ ተዛረብቲ ትሽዓቲኤን ናይ ቋንቋ ብሄራት፣ ሰዓብቲ ክልቲኤን ሃይማኖታት፣ ክልቲኦም ጾታታት፣ ዝተፈላለዩ ዕድመታት፣ ሰብ ቆላን ከበሳን፣ ገጠርን ከተማን፣ ደቂ ሓረስታይ፣ ጓሳን ሸቃላይን፣ ደቂ ርኹብን ድኻን ኣለዉ። ኣብ ሓንቲ ስፍራ፣ ሓንቲ ድስቲ፣ ሓንቲ ማይ፣ ሓንቲ መምሃሪት ክፍሊ፣ ሓንቲ ናይ ታዕሊም ጎልጎል ብሓንቲ ኮምፕላን፣ ንሓንቲ ኤርትራ ጸኒዖም ጠጠው ይብሉ። ኣብ መወዳእትኡ ንሓድሕዶም ይውህዱ፣ ምስ ኤርትራ ኸኣ ሓደ ይኾኑ። እዚ ኣብ ዜግነት ዝተመርኮሰ ህንጸት ሃገር ይበሃል። እሺ፣ ፋኒኤል ይበሃል። መን? ፋኒኤል። ፋኒኤል። ፋኒኤል ስታለ። ስታለ። ከመይ ውዒልካ? እግዚኣብሔር ይመስገን። ደሓን ዶ? ደሓን እየ። ካብ ኣለና ክልተ ሃገር መጺኦም እሞ፣ ሓፈሻዊ ናይ ሳዋ ስእሊ ክንወስድ ኢና መጺና። ሳዋ ከመይ ረኺብካዮ? ሳዋ ካንሸላ ብረ፣ ሳዋ ቦኪ፣ ሳዋ ላ ብረ አብሽ ክሸላሲ፣ አውደር ክሸ ክሸና፣ ቀልመ ማይት ኪተ ነብረ፣ አለብ ክሻና፣ ሳዋስ አጋር አቡ፣ አንዳ፣ ታግመል ኳላና፣ ባይ ኳላና፣ ኮዳና፣ ላኪን፣ ኖኪ ዳት ቡብያ፣ ወያ ብኒንቲን እስከ። Asi, ወያ ብኒንቲን ማቡካ አውረነው ብንያ፣ ዳጋና ዲለ ጠፋና፣ ሳዋ፣ አንድ ባያሜ፣ ማይዶጋ፣ አንድ ፋሻ፣ ብሪያ፣ ካክሻ፣ አለባና፣ ጋንገማና፣ ላግያሲ፣ ሹቶኑና፣ ሹቶኑና፣ ካንዳና፣ ከሶና፣ ብሪያ፣ አምኒ ደገሶና። ሳዋ ብቅድሚ ምምጻእኻን ሕጂን ከመይ ረኺብካዮ? ሳዋ ኣኒ ንኪኖ ማና ብርካ አውረቡ አንዳ ሸካፋ፣ ወይኖ ዲያን ሸካፋ ውያ አንት ኪን ገሙና፣ ኩቢ ዳት ቡብያስ አንዳ ባይ እንት ኮዳና፣ ላኪን፣ ኣኒ ንኪኖ ማና ቡ ኮስ ኪሺ ማና ታማ ታም ኮሺ ማና ቡ፣ አንዳንጋ ዳ ብሪያ፣ ኮልማ፣ Tat bubiya niki we anintiya anda fashandaya. Tama ami maloki ma ikkena anda bayin kont kaya ke kwa urabu shakafana anda ngadan kot ke lakin malo malebu anda fashana amana usamete kosmere lagodabu kosmere abra miksmara ki ngelanga de ngelel dode melok miksmara ki ngelel labu tablel labu kushma sanala aine bile aisha ainanki mekudadki sode bubiyala amkek dabuna ho dabuna ሻምሎም ሰብታሲ። ኣብ ደገ ዝነብር ህዝብና ብዛዕባ ሳዋ ክፈልጥ ዝደሊ እንታይ መልእኽቲ ኣለካ? መልእኽቲ ናይ ሰላምታ ተሃሊካ እውን ብኡ ቢልካ። ሪያ ኡሳማኝ ዳ ለጋጌር አለ ምክሽማሜ ምንቲ ሳዋ ምንቲ መሊሜ ምክሽና ሱና ምንቲ መሊሜን ምክሽና ሱና ዲታ ብሪያ ደለ ምንቲ መሊማ ምንቲ ኬላኪን ምንቲ ማ ሳዋ ኪያውረቡ አንደ ሸካፋ ባያንኪ መሊጋ መሺማን ክሽና ሱና ላኪን ሳዋ እንዲ ሃማ ክሽመ ሳዋ አማነቡ እናንኪ አናታና አኒዝጋስያሲ አንደ ፋሻ ዱባሊ ኡልያሲና አይን ምኒንግ በሳና አይካ ሊ አኒ ኒጋኑ በሳና ከዳዲና ሳዋላ ብሬ ዳቡቢያ አና ዲያስ ሳዋሉ ሊቡቢያ ብሬያስ አንድ አናዳ ማይድ እንካዋላ ቡካክሻሲ ኔና ዲንግ ብሳ ኖክሳሳና ኢዴናኪ እንካወል ኖካና ዲንግ ብሳ ዳዲና ብሬ ኮሳሱ ድማላ ኒቴና ዋና ቡ ካክሸላ ሳዋ እናንከ አናታና አንስኮ ጋሱቡ ዮኪ ኢንቲን ዳዳክ አሲ ካናዲ ቡቢያ ኖ ካናዲ ንክሻም ሰብታሲ። መሐመድ ሓምድ መሐመድ። መሐመድ ሓምድ። ካበይ ከመጽእ ሓምድ? ካብ ፋንኮ። ፋንኮ። ፋንኮ ከይድና ነርና ኢና፣ ባይ ዘ ወይ። ኣቦ ኢና ስኢልና መጺና። ከመይ ረኺብኩሞ? ግርም፣ ጽቡቕ። ኣባል ክንደይ ዙርያ? 35? 35። ካብ ብሄርካ እንታይ እዩ? ሕዳር። ክንደይ ሃገር ካብ ኣብዚ? ኣብዚ እታ ምንቲ ሪጋጥ እያ። እታ ምንቲ ከመይ ረኺብካ ሳዋ? ሳዋ እውን የዳይ። ቅድሚ ምጽኣኻ ዝነበረካ ትዕዝብቲ ከመይ ነይሩ ብዛዕባ ሳዋ? ሳዋ ሱርባይ ኣካውን ስሪኩ ኩን ሆና ኳሽ ኣማጊ ኣባል ሆ ይሄን የለና የበል እትቢን ሆክና ስሪኮ ኩን ሆክና ኢሎም ላኪን አንሳ ያምኒ ዋል ኣካኪ ሁኒ ዳያ ሸከስ ኖኖ ኣባል ኦኪ ሳከት ካብ ኤራ ኣግጤና ካይ ኤትዮ ዳይ ብስትቕባሊን ሆካ ወስካት ሶይን ሆካ ስካቶ ቀኔኒ ብታጊለ ሶይን ሆካ ስካቶ ብታጊለ ብሩቅ እንቲ ነፈርካ እውን ሳዋ ውሃሽ ዳይ ወከናንት ሆይቴፊ ጉድ ሆይት ከናን ሆይቴፊ ከናን ደሂት ሆይቴፊ ከናንት እልሚት ሆይቴፊ ከናን ታዕሊሚት ሆይቴፊ ጉዳት ሳዋ ማና ታዕሊሚ ዳይ ሁኒ ሳዋ ታዕሊም ሃሺ የድና ሁኒ ታዕሊም ሃሺ ዳዩ። ታዕሊም ከመይ ኣሎ? ታዕሊም ሁኒ ዳዩ። ሁኒ ዳዩ? ዳዩ። ገርም። ኣብዚ ምስ ብትሽዓተ ብሄር ኣሎ ኣብዚ ኣብ ሳዋ። ኩልኹም ካብ ሓደ ኢኹም ሰሚርኩም ትኸዱ ኣለኹም እሞ ብኸመይ ኢኹም ዝኣጥሪኹሞ? እንታይ ዓይነት ትምህርቲ ይወሃበኩም ኣብ ሳዋ? ሳዋ ወላሂ መድረሳቱ ጉዳ ሳዋ ኤርትሪ ንሕና ውሃሺ ብኔፋህን ኤርትሪ ኤርትሪ በሬ መሎት ዲያነ ኢፊን ክርስቲያን ወእስላም እዩ። ላኪን ኤርትሪ ክርስቲያን ወእስላም ከቴ ክርስቲያን እስላም ዲት ከአፍርዝን እንጋል ውሃል ጋል ዲት እንጋ ጠሪጌቲ ንሞረሪ ክርስቲያን ኡን ሀበሺ ብዲት ኡን ኦራ ኡምዴርካዩ ኡን ሙስሊም ዲት ኦራ ኡምዴርካ ከሱካ እንዳብሰናባ ውሃሻሾኒ ዋሽ ሱር ሂብ እንጋል ተክተክ ናብክ እንጋ ተሪያይቲ እኔ ቶኪ ሱሪት ዳይካ ወሬር ወካኖይ ወኡደይ ሞረሪ ወንቶ ውን ዳይቡ ካብሳ ወላ ያኸ ጉዳት ዳይ መላኽቲ ወን ጉዳት ካበር ላኪን ኣላ ኩለን ውሃሽ ሳዋ ውን ዳይ ሃሺ ውሃሹን ጉዶ ሆይ ቢ ውሃሽ ዳይ ሃሺ ወላ ኩለን ማዕና ኣና እንዲት ጉዳት ካበር ኤርትሮ ኪ እንቶ ኤን ከሱ ሳዋ ባር ሄካ ረበ ከርሃባ ላኪን ኣላ ኩለን ኣና እንዲት ሰላም መሳህኒዮም ብሰላም ያኒ ውሃሽ ውን ዳይ። عليكم السلام ورحمة الله. ወዲ ሳሆ። ኬፍ? ኬፍ፣ ደሓን ዶ? ኣማን፣ ኣማን። ሃየ። ማሻኣላ። ሳዋ ከመይ ኣሎ? ምዕተነ፣ ኣልሓምዱሊላህ። ምዕተነ? ምዕተነ። 33 ዙርያ? 32 ዙርያ። 32? ዓላማይ ኢኻ ዘለኻ ኣብዚ? ኣዎ። ከመይ ኣሎ ታዕሊም? ታዕሊም ምዕተነ። ምዕተነ? ምዕተነ። ታዕሊም ወላሂ ምዕተነ፣ ኣልሓምዱሊላህ። ቅድሚ ሳዋ ምጻኻ ከመይ ነይሩ ትዕዝብትኻ ብዛዕባ ሳዋ? ሕጂ ተዓላማይ ኢኻ ዘለኻ፣ ላዕሊ ደርገ መምህር ኢኻ ዘለኻ። ከመይ ነይሩ ትዕዝብትኻ? ወላሂ ሳዋ ወብንሒ ወላ እንክማ ርግሚነ፣ ሔዋ ርግሚነ፣ ሸቕሊ ከማን ኣሽጠሉ ዳዕኽሚነ፣ እንክም ዳዕኽሚነ። ታክል ሳዋ ልምት ምሰራ፣ ላኪን መንጎ ሙድርሴ፣ መንጎ ሔዋ ርገ፣ እኒ ነፍሲ ልል ማዕና፣ እምን ልል ማዕና፣ ኣዝዱ ዳዕ፣ እምን ነፍሲ እንከተሎ ዳዕ ማዕና። ሳዋ ል እምንቲ ኣሽጠሉ ዳዕ ማዕና። እምንቲ ኣሽጠሉ ዳዕ፣ እንክቲኑ ተከንክል ኣብቱ ዳዕ ተማዕና። እንክዲ ክን እምን ኣብታ። እንክዲ እምን ኣብታ ማዕና። እምን ኦህሚልያ ማዕና። ኩሉ ሰብሲ ማዕና እንኮን ክዲ ክን ኣሽጠሉኒ ማዕና ሔው። ቀሓኑ ልንልል፣ ቀሓኑ ልያን፣ ልልን ክደ ደንን ክልልን ክደ ቀሓን፣ እምን ኢሉ ማዕና፣ እንክደ ክንህልያን። እንከርሓ ክነድን፣ እንከርሓ ድን፣ ማዕና፣ እምን ኢለ፣ ማዕና፣ እንኮ ምትፍ እንህን ማዕና። እንክል ወላሂ በስ፣ እንክ ሰዓት እንክላብሻ። ብታዕሊም ጥራሕ? ኩሉ እሙን ማዕና ታዕሊም ኣብታ፣ ኣርድ ኣብታ፣ ተድሩሴ፣ እሙን ማዕና ኣርድ ኣብታ፣ ኣምሩ ኣብታ፣ ተመሁሜ፣ እሙን ማዕና። ኣብ ሳዋ ምምጻእኻ ከሲበ እየ ትብሎ ነገር እንታይ? ወላሂ ሳዋ ለሚት ምስራሕ ነው ማዕና መንጉም ህነርገም። ኣብቲ ገቡለ ኣዋል እን ነፍሰ ኾክን መርገ ማዕና። እሙን እሊ ማዕና፣ ሸቕል ያኮ ዋላ ኣርዳ ያኮ ማዕና እሙን ብለያ ማዕና። እሙን ሕብሊ መርገ። ወላሂ ሳዋ ማዕና ኡማስተግነ መርሆንኩ ኡማት ያኒ። ሳዋ ኣብ ንሕቲ ለባት ያኩም ደዓ። ሳዋ ወብንሕቲ ለባት ያኩ ምድዓ ማዕና። ላዝም ሕይወቲ ሳዋ ወለተኒ፣ ሳዋ በያኹልል የደረሰለተኒ። ማዕና ሳዋ ብተንኩም ምን ግን ታሪክ ማዕና። ትግቡለ ሕይወቲ ተመረድገ፣ ሰጋላ ብህር ሊተመረድገ፣ ቀሓኑ ልል ኦሳ፣ ስተት ኣሕነ፣ ማዕና እንክቲኑ ክነድን፣ እንከርሓ ክነድን፣ እንከርሓ ክነድን። ኣኽር ለ ወላሂ ሕርመኑ መረ ሳዋ፣ ምንት ሳዋ ለ የከተልትን ማዕና ሳዋ፣ ሳዋ ለ ወብንሕቲ ሕይወት ያኩም ዳ። ሳዋ ማት ተንየት ላኪን ማት ያን ማዕና ሕይወቱ ማዕና ያኩም ዳ። ሳዋ ብንሕቲ ላዝም ሳዋ በለተን ሕይወቲ የደረሰለተን እሙን በልት ማዕና። ኣደ፣ ኣደ። ሳዋስ ኣደ እያ። ኢና ማዕና፣ ኢና ክን። ሳዋ ኢና ክን። ሳዋ ህኒ ማዕና እንኪነኩም ርኣ ማዕና። ወዲ ሳዋ ስለ ዝሃብካኒ ዕድል ኣዝየ የመስግን። የቐንየልና። ኣሜን፣ ኣሜን። እሺ፣ ቴንክ ዩ። ኣብዚ መስርሕ እዚ ሃልኪ ኣሎ። ብቐንዱ ዓሰርተታት ኣሽሓት መንእሰያት ዓመታዊ በዚ መዓስከር ከተሕልፍ ዝሓቶ ባጀት ዓቢ እዩ። ኤርትራ ግን ንህንጸት ዜጋታታን ብልጽግናኣን ዘይከውን ባጀት የለን በሃሊት እያ። ከም ኣፍ እንቁጸር እኩ ትበል መሬት ሰማይ ኣይጠፍኣናን እዩ ኣንቲና ዓወት ህግናይ ከምቲ ልሙድ እዩ ዓወት ናትና ባይታ ይመስክር።